ሻሎም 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 ቤተሰብ እግዚአብሔር አምላኽ ከመይ ሓዲርኩም ኣንሓኹም ሰልሓዲኒ ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሒዝና መፂና ኣለና። እግዚአብሔር አምላኽ ስሙ ይባረኽ። ሎም እንካፈሎ ቃል ብኸመይ አንደበትና ተጽዕኖ ፈጣሪ ይኸውን። ሃሌሉያ። ሪኹም አንደበትና ብኸመይ ዓይነት መንገዲ እዩ አምላኽ ዝደልዮ ዓይነት ተጽዕኖ ኣብ ህይወትና ከም ዝፈጥር ይኸውን። ምክንያቱ አንደበት ተጽዕኖ ናይ መፍጣር ሓይል ኣለዎ። ብኽልተ ዓይነት መንገዲ ኣብ ህይወት ተጽዕኖ ክፈጥር ይኽእል እዩ፣ ብሰናይን ብዘይሰናይን። ነገር ግን ሎሚ ኸርእየኩም ደልየ ዘለኹ ኣምላኽ ዝደልዮ ዓይነት ለውጢ፣ ኣምላኽ ዝደልዮ ዓይነት ተጽዕኖ ብኣንደበትና ኣብ ህይወትና ብኸመይ መንገዲ ይፍጠር፣ አንደበትና ብኸመይ ዓይነት መንገዲ ኣብ ኩሉ እንኸዶ ናይ ህይወት ጎደና ጽቡቕ ተጽዕኖ ፈጣሪ ይኸውን። ኢየሱስ ጎይታ እዩ። መጽሓፍ ቅዱስ ኣብ ኢያሱ ምዕራፍ 1 ዘገርም ቃል ኣሎ። ጥቕሲ 8 ነቲ ኣብኡ እተጻሕፈ ምእንቲ ተጠንቂቅካ ክትገብሮ መዓልትን ለይትን ኣስተንትኖ እምበር እዚ መጽሓፍ ሕጊ እዚ ካብ ኣፍካ ኣይትፍለ። ሽዑ መገድኻ ተቕንዕ እሞ ሽዑ ድማ ክሰልጠካ እዩ። ሪኢኹም እዚ መጽሓፍ ሕጊ እዚ ካብ ኣፍካ እንታይ ትገብሮ ኢልዎ? ኣይትፍለዮ። ቅድሚ ካብ ኣፍካ ኣይትፍለዮ ምባሉ ግን መዓልትን ለይትን ኣስተንትኖ ኢልዎ። መዓልትን ለይቲ ኣስተንትኖ ናይ እግዚአብሔር ዓይነት ተጽዕኖ ኣብ ህይወትና አንደበትና ክፈጥር እንተደኣ ኮይኑ ናይ ቃል ጸጋ ኣብ ውሽጥና ብምስልሳል ኣትዩ በአንደበትና ክወፅእ እንተጀሚሩ አምላኻዊ ተጽዕኖ ኣብ ህይወትና ክፍጠር ይከኣል እዩ። ስለዚ አንደበትና ብኸመይ ዓይነት መንገዲ ኣብ ህይወትና አምላኽ ዝደልዮ ዓይነት ተጽዕኖ ይፈጥር ንዝብል ትኽክለኛ መልሱ ብዝተሰላሰለ ቃል እግዚአብሔር እንተተገዚ እዩ። ሪኢኹም ናይ እግዚአብሔር ቃል ናይ ጸጋ ቃል ከነሰላስሎ እንተጀሚርና ንውሽጥና ተቋጻጺሩ ብእምነት ናብ አንደበትና እዩ ዝመጽእ። ካብ አንደበትና ሽዑ ምስ ወፀ ኣብ ህይወትና ለውጢ ከምጽእ ይጅምር። ቃሉ ካብ እምሮኻ ዘይኮነ ጥራሕ ካብ መጽሓፍ ቅዱስ ከተውፅኦ ዘይኮነ ነቲ ቃል ግን ኣሰላሲልካ ንውሽጥኻ ተቋጻጺሩ ብእምነት ነቲ ቃል ካብ ኣፍካ ከተውፅኦ እንተደኣ ጀሚርካ ኣብ ህይወትካ ዘገርም ዓይነት ተጽዕኖ ይፈጥር። ስለዚ ኣምላኻዊ ተጽዕኖ ብቃል ኣምላኽ ድተቋጻጸረ ልሳን ክህልወካ ከሎ ኣምላኽ ዝደልዮ ዓይነት ተጽዕኖ ኣብ ህይወትካ ክትፈጥር ትኽእል ኢኻ ማለት እዩ። ኢየሱስ ክርስቶስ ንዘለዓለም ጎይታ እዩ። ትንቢት ኢሳይያስ ምዕራፍ 55 ጥቕሲ 9 ከምዚ ይብል፣ ከምቲ ሰማይ ካብ ምድሪ ልዕል ዝብል መገድታተይ ካብ መገድታትኩም ሓሳባተይ ካብ ሓሳባትኩም ልዕል ዝበለ እዩ። ዝናብን ውርጭን ካብ ሰማይ ከም ዝወርድ እሞ ንምድሪ ድማ ከየስተዮ ከም ዘፍርን ከም ዘብቁልን ከዓ ከይገበሮ ዘርኢ ንዘራኢ ምግቢ ንተቐላቢ ድማ ከይሃቦ ንድሕሪት ከም ዘይምለስ እቲ ካብ ኣፈይ ዝወፅእ ቃለይ ከዓ ከምኡ ክኸውን እዩ። ኣብቲ ኣነ ዝደልዮ ከስልጥ ኣብቲ ዝልእኮ ከቕንዕ እዩ እምበር ብኸንቱ ናባይ ኣይክምለስን እዩ። ሃሌሉያ። ሪኢኹም ኣሕዋት፣ ናይ እግዚአብሔር ቃል ስልጣን ዘለዎ ቃል እዩ። ናይ እግዚአብሔር ቃል ኣብ ዝወጾ ክሰርሕን ከድምዕን ግዴታ እዩ። ምክንያቱ እቲ ቃል ስልጡን እዩ፣ እቲ ቃል ሓያል እዩ፣ እቲ ቃል ገዛኢ እዩ። ስለዚ እግዚአብሔር ቃሉ ብባህሪኡ ከየስለጠ ከየድምዐ ከምቲ ኣምላኽ ዝደልዮ ንነገር ከይቀየረ ኣይምለስን እዩ። እዚ ማለት እንተደኣ ናይ እግዚአብሔር ቃል ኣብ ኣፍና ለና ኮይኑ ንነገራት ከምቲ ኣምላኽ ዝደልዮም ከይቀየሮም ስቃይብልን ማለት እዩ። ስለዚ ክሳዕ ክንደይ ናይ እግዚአብሔር ቃል ኣብ ኣፍኩም ኣለኩም፣ ክሳዕ ክንደይ ናይ ጸጋ ቃል ኣብ ኣፍኩም ኣለኩም። እንተደኣ ብሓቂ በቓል ጸጋ ሙሉኣት እንተደኣ ኮይና፣ እንተደኣ ናይ ብሓቂ ናይ እግዚአብሔር ቃል ንልሳንና ተቋጻጺርዎ፣ እንተደኣ ንኹነታትና ዝስምዐና ዘይኮነስ ኣምላኽ ዝብሎ ንብሎም እንተደኣ ኮይና፣ ህያው ኣምላኽ ምስክረይ ነገራትና ኩሉ ብዘገርም መንገዲ ከም እግዚአብሔር ዝደልዮ ዓይነት መንገዲ ኮይኖም ክልወጡን ክቕየሩን ከለዉ ክትርእይዎም ኢኹም። ስለዚ መጽሓፍ ቅዱስ ዘረባኹም ብጸጋ ብጨው ዝተቃመመ ይኹን ኢሉ እንተደኣ ቃሉ ኣብ ልሳን ክሎ ኮይኑ፣ እንተደኣ ኣፍኪ ልሳንኪ ብጸጋ ብጨው ዝተቃመመ ቃል መሊኡሎ ኮይኑ ኩሎም ነገራትኪ ልሳን ክተጽዕኖ ክፈጥረሎም ክጅምር እዩ። ስለዚ ዝስምዐኩም ኣይትዛረቡ፣ ኣምላኽ ዝበሎ ንነገራትኩም በልዎ እሞ ኣፍኩም አንደበትኩም ኣብ ህይወትኩም ኣምላኻዊ ዝኾነ ተጽዕኖ ክፈጥር ከሎ ክትርእይዎ ኢኹም። ስለዚ ኣምላኻዊ ተጽዕኖ ኣብ ህይወት ዝፈጥር አንደበት ዝተሰላሰለ ቃል እግዚአብሔር ዝገዝኦ አንደበት እዩ። ሻሎም።
ስለዚህ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ ያአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ድተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ بسالسيت معالتي أملاخ كموتات كم زتنسؤ أبيمان أملاخ كم استقمت يأمن الله إيسوس كريستوس نايهي وتي غويتا إيو إيسوس كريستوس أملاخي مدحانيين إيو كابزا ساعات نكريستوس بمقبالي حدش فترت ولود أملاخ كوين الله منفس قدوس بشم يسوس بأمنت ناوشت أي يقبلك الله آمين زي أتصلوا دتصلهم بتحمقوا حقوسكم بزب تحت زلوا أدراشانا كونتاكت جورنا يهم سدليكم حاجز كن لأخلكم هنا شالوم